ሃገራት ስዑድ ዓረብን ግብፅን ኣብዚ ዝሓለፈ ቅንያት ኣብ ዝገበረው ውህድ ወታደራውን ፖለቲካውን ወፍሪ ንኢማራት ካብ የመን፣ ሶማልያ፣ ሊብያ ከምኡውን ካብ ቀንዲ ወታደራዊ መናሃርያ ናይ የመን ደሴት ሰቆርጣን ናይ ፑንትላንድ ሶማልያ ወደብ ቦሳሶን ግሒጠን ኣውፂአን ኣለዋ። እዚ ጥራይ ዘይኮነን ኣብ ሱዳን ዳዕመል ሳሪዕ ክትሕግዘሉ ትኽእል በረታት ብወገን ሊብያ፣ ጫድ፣ ደቡብ ሱዳን ንምዕፃው ኣብ መፈፀምታ ገፀን ክኸዳ ከለዋ ነታ ቀዳሚት ናይ ቀዳሚት ኢማራት ኮይና ዘላ ኢትዮጵያ ድማ ሙሉእ ሓይለን ክፀምዳላ ኣብ ምሽብሻብ ይርከባ። ሃገራት ስዑድን ግብፅን ተጓናፂፈኖ ዘለዋ ፖለቲካዊ ዲፕሎማሲያዊ ከምኡውን ወታደራውን ፀጥታውን ዓወታት ምንጪ ሕምረቱ ኢማራት ናይ እስራኤል ትሮጃን ኣብ ማእኸላይ ምብራቕን ዞባን ኣቅሕ ባሕርን ቀርኒ ኣፍሪካን ኮይና ብምቕልዓ እዩ። እዚ ንቕሓት ወይ ምብርባር ድሕርቲ እስራኤል ደፊራን ሶማሊላንድ ዝሃበቶ ኣፍልጦ ዝብገስ ስለ ዝኾነ ስዑድን ግብፅን ጥራይ ዘይኮና ዳርጋ መላእ ሃገራት ዓረብ ማእኸላይ ምብራቕ ሰሜን ኣፍሪቃ ከምኡውን ዞባን ኣቅሕ ባሕርን ቀርኒ ኣፍሪካን ብቐጥታ ምስ ኣካይድዎ ዘለዋ ወፍሪ ክፀምብድን ክትሓባበርን ክኢሉ ኣብ መዳይ ኣህጉራዊ ዲፕሎማሲ እውን ስዑድን ግብፅን ላዕለዋይ ኢድ ሒዘን ወፂአን ይርከባ። እቲ ነጥቢ እምበር ኢማራት ናይ እስራኤል መጋበርያ ኮይና ምርካባ ዘይኮነ ዘገርም ንኸዳሚት ክኽድም ፈቃደኛ ዝኾነ ስርዓት ብልፅግና እዩ። ስርዓት ብልፅግና ወሲድዎ ዘሎ ሕርያ እቲ ዝሰነፈ ወይ ዝሓመቐ ኣብ ታሪክ ኢትዮጵያ ኢልና ክንሓልፎ ንኽእል ኢና። ሕጂ ኸ ሃገራት ስዑድን ግብፅን ኣብ ሱዳን ዘለዎን ዕማም ንምዝዛም ኣብ ዝቀራረባል ዘለዋ ህሞት ኢትዮጵያ ቀንዲ መጋበርያ ኢማራት ብምዃን ንሱዳን ብኹሊት ክትሃርም ዕጥቅን ስንቅን መተሓላለፊ በሪ ክትከፍት ኣብ ክሻፋ ኣትያ ትርከብ። ብመሰረት ሚድል ኢስት ዝተባሃለ ዝዓበይ ማዕከን UAE ፍላይትስ ሊንክድ ቱ ሱዳን ዋር ትራክድ ፍሮም እስራኤል ቱ ኢትዮጵያ ኣብ ትሕቲ ዝብል ኣርእስቲ ዝፈነወ ዜና ስዑድን ግብፅን ኣብ ርእሲ ማሕበራት ኢማራት ዘየላቡ መጥቃዕትታት ክህንድሳ ይደፍአን ኣሎ። ብ24 ጥሪ 2026 ስርዓት ብልፅግና ኣብ ክንዲ ዝስተር ነፈርትን መኮንናትን ኢማራት ኣምፂኡ ክግተር ምምሳይ እውን ካሊእ ምኹኒ ጉዳይ ንምፅፋዕቲ ስርዓት ክኸውን እዩ። ኢማራት ድሮን እተን ኣብቲ ምርኢት ዝተሳተፋ ነፈርቲ መኮንናትን ናብ ኣቡዳቢ ከም ዝተመለሰያ ብመንገዲ ሚኒስትር ምክልኻል ኣቢላ ሓቢራ ዘላ ንሃገራት ስዑድን ግብፅን ግን እዚ ኣኻል ኣይኮነን። ብፍላይ እታ ሎጂስቲክ ፅዒና ናብ ኢትዮጵያ ቅኒዓ ዝተባሃለት ኣንቶኖቭ 124 ማክሲማስ ኣየር ካርጎ ዝዓይነታ ነፋሪት ኣብ ኢትዮጵያ ዘየላ ብመጥቃዕቲ ንክህንድሳ ኣተባቢዕውን ይርከብ። ሸውዓይ ምድብ ኣኼባ ማእኸላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ልምዓታዊ ገስጋስና ብንቕሓትና ዕድቅና ብዝብል ቴማ ብ23 ጥሪ ኣብ ኣስመራ ተኻይዱ። ማእኸላይ ባይቶ ብምክትል ዋና ጸሓፊ ኣቶ ክብራብ ኪዳነ ኣብ ዝቐረበ ጸብጻብ ትግባረ መደባት ድሕሪ ዘካየዶ ዘተ ውጥን ስራሕ 2026 ኣጽዲቑ። ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ 2025 ኣብ ተራ ማሕበር ሰራሕተኛታት ኣብ ምሕደራ ዕዮ ታሪክ ምንቅስቓስ ሰራሕተኛታት ኣገዳስነት ውዳበ ኣብ ሃገራዊ ልምዓት ሓድነት ሰራሕተኛታት ኣብ እዋን መኸተ ከምኡውን ኣብ ኣገዳስነት ዳግመ ምውዳብ ዘተኮረ ሰሚናራትን ጎስጓሳትን ከም ዘካየደ ኣብቲ ጸብጻብ ተጠቒሱ። ብዘይካዚ ኣብ መንእሰያትን ደቂ ኣንስትዮን ሰራሕተኛታት ውድባዊ ጉዳያት ስልጠናን ምምዕባል ዓቕሚ ሰብን ከምኡውን ዝምድናታት ወፃኢ ዝተሰላሰለ መደባት ብዝርዝር ቀሪቡ። ብሸውዓተ ዓውድታት ሞያ ስልጠና ዝህብ ዘሎ ማእከል ሞያዊ ስልጠና ሰራሕተኛታት ባፅዕ ኣብ 2025 ክልተ ዙርያታት ብሰርቲፊኬት ከም ዘመረቐ ክሕብር እንከሉ ኣብ ክለን ዞባታት ብድምር 692 ሰራሕተኛታት ዝተሳተፍዎ ሞያዊ ስልጠናታት እውን ከም ዝተወሃበ በሪሁ። ማእኸላይ ባይቶ ኣብ መወዳእታ ውጥን ስራሕን ባጀትን 2026 ድሕሪ ምጽዳቕ መሰረታውያን ማሕበራት ፌደሬሽናትን ኣብያተ ጽሕፈት ዞባታትን ኣብ ንሕድሕዱ ዘሎ ዝምድና ክንጸርን ክወሃድን ፌደሬሽናት ሰራሕተኛታት ሃገራዊ ኮንፌደሬሽን ሰራሕተኛታት ኤርትራ ምስ ከመን ተመሳሳሊ ዕላማ ዘለዎን ዞባውያንን ዓለማውያንን ፌደሬሽናት ሰራሕተኛታት ዝምድናን ክሕድሳን ክሕይላን ኣፍልጦ መንእሰያት ኣብ ሃገራዊ ኮንፌደሬሽን ሰራሕተኛታት ኤርትራን ዕላማታቱን ምእንቲ ክሰፍሕ ጎስጓሳት ክሕይል ከምኡውን ምቋም መፅንሒ ህፃናት ኣብ ትካላት ብዕቱብ ክስርሓሉ ዝብርኢቶታትን ለባዋታትን ኣቕሪቡ። ኣባላት ባይቶ ፌደሬሽናት ሰራሕተኛታት ኣብ ውድባውን ማሕበራውን መድያ ሰራሕተኛታት ከምኡውን ድሕንነትን ጥዕናን ካልእ እዋናዊ ጉዳያት ሰራሕተኛታትን ዘትዮም። ምምሕዳር ዞባ ደቡብ ብ21-22 ጥሪ ኣብ ከተማ መንደፈራ ኣብ ዘቃንዑ ኣኼባ ኣብ 2025 ብውህደት ኣካላት መንግስትን ሓይልታት ምክልኻልን ዝተሰላሰለ ልምዓታዊ መደባት ገምጊሙ ብመሰረት ዝቐረበ ጸብጻባት ኣብ ኩለን ንእስ ዞባታት ሰፊሕ መደባት ምፍዋስ ማይክዖታት ህንፀትን ጽገናን ናይ ሓመድ ጽርግያታት ንቕሓት ህዝቢ ዘበርኹ ጎስጓሳት ከምኡውን ባህላውን ስፖርታውን ንጥፈታት ዘጠቓልል መደባት ከም ተዓመ በሪሁ። ብዘይካዚ ሕፅረት ማሕበራዊ ኣገልግሎታት ንምቅላል ከከም ቀዳምነቱ ህንፀት ጽገናን ትሕተ ቅርፂ
ፕሮጀክት ማይ ጥዕናን ትምህርትን ከም ተኻይደ ኣገልግሎት ሓይሊ ኤሌክትሪክ ንምስፋሕ ኣብ ንኡስ ዞባታት ዓዲ ቀይሕ ሰንዓፈን ፀሮናን መስመራት ናይ ምዝርጋሕ ዓውት ዕማም ከም ተገበረ ልዕሊ 600 ኪሎ ሜትር ናይ ሓመድ ፅርግያታት ከም ተፀገነ ኣብ ንኡስ ዞባታት ፀሮና ንማይ ምነን ዝነበረ ሕፅረት መራኸብታት ቴሌፎን ንምፍታሕ ከዓ ሓድሽ ትሕተ ቅርፂ ከም ተዋደደ ተገሊጹ ብዘይካዚ ኣብ 8 ከተማታት ምስ ትሕተ ቅርፅን ብዝሒ ነበርትን ተኣሳሲሩ ዝካየድ ንጥፈታት ህዝባዊ ኣገልግሎት ንግዲ ኢንዳስትሪን ቱሪዝማዊ ኣገልግሎትን ንምምሕያሽ ንምስፋሕን ብዛዕባ ክትግበሩ ዘለዉ መደባት ተዘትዩ ኣመሓዳሪ ዞባ ደቡብ ኣቲ ሃብታብ ተስፋፅን ኣብ ዘስምዖ ቃል ህዝብን ኣሃዱታት ሓይልታት ምክልኻልን ተዋሂዶም ማይ ኩዕታት ኣብ ምፍዋስ ትሕተ ቅርፂ ማሕበራዊ ኣገልግሎት ኣብ ምህናፅን ፕሮጀክታት ማይ ኣብ ምውዳድን ዝገብርዎ ዘለዉ ኣበርክቶ ብምምጓስ ብዝሓየለ ክቕፅልዎ ኣዘኻኺሩ ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ብግዲኡ ተዋሂድካ ምስራሕ ወሳኒ ምዃኑ ብምግላጽ ዝተወጠነ መደባት ልምዓትን ህንፀትን ንምዕዋት ኣሃዱታት ሓይልታት ምክልኻል ከም ወትሩ ድልዋት ምዃነን ኣረጋጊጹ ኣብ መወዳእታ ምስፋሕ ሕርሻዊ ልምዓት ህንፀት ዲጋታትን ምዝርጋሕ ትሕተ ቅርፂ ቀረብ ማይ ምሕያል መደባት ጽገና ጽርግያታትን ከምኡውን ምስፋሕ ትሕተ ቅርፂ ማሕበራዊ ኣገልግሎት ካብ ቀንዲ መደባት 2026 ከም ዝኾኑ ተገሊጹ ፕሮጀክት መንበረ ኣባይቲ ናይ ኣስመራ ኣብ ዝተፈላለዩ ክፋላት ናይታ ከተማ ተሰሪሑ ዝርከብ ዘሎ 95 ሚታዊት ካብ ስራሓቱ ሙሉእ ብሙሉእ ተዛዚሙ ኣብ ሓፀርቲ እዋናት ናብ ስራሕ ክኣቱ ምዃኑ ካብ ውሽጢ ሃገር ዝተረኸበ ሓበሬታ የንፅር ኣሎ። ፕሮጀክት መንበረ ኣባይቲ ናይ ኣስመራ ልዕሊ 18,000 መንበረ ኣባይቲ ህንፃታትን ዝሓቁፍ ኮይኑ ነቲ ኣብ ከተማ ኣስመራ ዘጋጥም ሕፅረት መንበሪ ኣባይትን ናይ ትካላት ገዛውትን ክፈትሕ ልዑል ተስፋታት ተነቢሩሉ ከም ዘሎ ኣብ ዝተፈላለዩ ገጣምታት ተገሊጹ ነይሩ። መንግስቲ ኤርትራ ነዚ ፕሮጀክት መፈተን ድሕሪ ምትእታው ንኻሊእ ዓበይቲ ፕሮጀክትታት እናተደለው ይርከብ ኣሎ። እዚ መንበረ ኣባይቲ ንዝምልከቶም ኣካላት ምስተዓደለ ኣብ ውሽጢ ከተማ ኣስመራ ከጋጥም ዝፀንሐ ሕፅረት መንበረ ኣባይትን ትካላትን ሙሉእ ብሙሉእ ክቕረፍን ክፍታሕን ልዑል ትፅቢታት ተነቢሩሉ ይርከብ ኣሎ። መንግስቲ ኤርትራ ውሽጣዊ ዓቕምታቱ ብምውሃድ ብኩባንያታት ውሽጢ ሃገር ገይሩ ነዚ ስራሓት ከሰላስሎ ፀኒሑን ዘሎን ምስ ዝተፈላለዩ ሃገራትን መሻርክቲ ኩባንያታትን ተሓባቢሩ እውን ካሊእ ኣገዳሲ ስራሓት የሰላስላሉ። ኣሜሪካ ዘለዋ ወታደራዊ ኣጽዋር ኩሉ ናብ ኢራን ፀጊዓቶ ትርከብ። በዚ ምክንያት መንፈሳዊ መራሒና ኣያቶላ ካሜነይ ኣብ ትሕቲ መሬት ተሓቢኦም ኣለዉ ዝብል ወረ ምስ በዝሐ ምሕባእ ባህልና ኣይኮነን ዝኾነ ሰብ ከረጋግጽ ይኽእል እዩ ብምባል ኢራን ነቲ ወረ ነፂጋቶላ። ብተወሳኺ ኣሜሪካ ካብ ተግባራ እንተዘይተቆጢባ ውርደት ክትጎናፀፍ እያ ክትብል ኣጠንቂቓላ። ሕቡራት መንግስታት ኣሜሪካ ኣብ ሜይን ኣብ ዝርከብ ኣህጉራዊ መዕርፎ ነፈርቲ ባንጎር ሓንቲ ነፋሪት ከም ዝወደቐት ጸብጻባት እቲ ከባቢ ሓቢሮም። መኮነን ሓበሬታን ጎስጓስን ሚኒስትር ምክልኻል ምስ ሃገራዊ ፌደሬሽን ባድሚንቶን ኤርትራ ብምትሕባር ካብ እዝታት ሓይልታት ምክልኻል ዝተዋፅኡ 13 ደቂ ተባዕትዮን 17 ደቂ ኣንስትዮን ስልጠና ባድሚንቶን ሂቡ። እቲ 9 መዓልታት ዝተዋሃበ መባእታዊ ስልጠና ባድሚንቶን ብክልሲ ሓሳብን ተግባርን ዝተሰነየ ኮይኑ ኣብ ሃገራዊ ፌደሬሽን ባድሚንቶን ኤርትራ ሓላፊ ቴክኒክ ኣቶ ኣማኑኤል ገብረ እግዚአብሔርን ኣሰልጣኒ ሃገራዊት ጋንታ ኤርትራ ኣቶ ለይኩን ሙልጌታን እዩ ተዋሂቡ። ኣብቲ 22 ጥሪ ኣብ ቦውሊን ማዓስከር ደንደን ዝተኻየደ ንምምራቕ ስነ ስርዓት ግዝያዊ ሓላፊ መኮነን ሓበሬታን ጎስጓስን ሚኒስትር ምክልኻል ሜጀር ፍስሃየ ተኽላይ ነዚ ስልጠና ንዝሃቡ መምህራንን ኣባላት ሃገራዊ ፌደሬሽን ባድሚንቶን ኤርትራን ድሕሪ ምምስጋን ሰልጠንቲ ነዚ ቀሲሞሞ ዘለዉ ትምህርቲ ብግብሪ ክሰርሕሉ ተላብዩ። ሓደ ካብ ላዕለዎት ሓለፍቲ ፋኖ ጀነራል ተፈራ ማሞ ኣብይ ንፋኖ ከየጥፍአ ወይ ክልል ኣምሓራ ከይተቆፃፀረ ከመይ ገይሩ ትግራይን ኤርትራን ከጥቅዕ ክብል ትማሊ ኣብ ዝሃቦ መግለፂ ተዛሪቡ። ዋና ኣዛዚ ወታደራዊ ምሁፋር ፋኖ ዝኾነ ጀነራል ተፈራ ማሞ ንፋኖ ከየጥፍአ ወይ ክልል ኣምሓራ ከይተቆፃፀረ ኣብይ ከመይ ገይሩ ትግራይን ኤርትራን ክስዕር ስለዚ ኣይገብሮን ምጅሃር ጥራይ ክብል ተዛሪቡ። ሓድሽ ካብ ዝጠያሽን ኩሎም ዕጡቃት ፋኖ ሓደ ዝኾኑሉ ውዳበ ፋኖ ዋና ኣዛዚ ወታደራዊ ወፍሪ ዝኾነ ጀነራል ተፈራ ማሞ ትማሊ ምሸት ኣብ ዝሃቦ መግለፂ ኣብይ ንሕና ናሃለና ናዕና ተጠቂሙን ሓሊፉን ንህዝቢ ትግራይ ይኹን ህዝቢ ኤርትራ ከጥቅዕ ይኽእልን እዩ። ብድሕሪኡ ክነጥቆ ኢና ክነራግፎ ኢና እንተዝገብሮ እውን ናዕና ይሕግዘና እዩ በይና ኢና ንዋግኦ ዘለና ጾር መፍኮሰልና ነይሩ ክብል ተዛሪቡ።
ስርዓት ብልጽግና መንግስቲ ናይቲ ሃገርን ዘሰናበደ ፍጻሜታት ኣብ ደቡብ ኢትዮጵያ ኤርትራ ሱዳን ትማሊ ክካየድ ውዒሉ ይርከብ ኣሎ ስርዓት ብልጽግና ማሕበራዊ መራኸብታት መንገዲ ጀነራላቱ ሰበስልጣናቱ ኮራኽሩና ክላባቱን ኣቢሉ ተፈጢሩ ዝርከብ ዘሎ ጽምዶን ርከባትን ሓደ ካብቲ ንዑ ዓበይቲ ሓደጋታት ከም ዝኾነ ክልፍልፍን ክኸስስን ኣብ ትዕዝብቲ ኣትዩ ምንባሩ ዝዝከር እዩ ጽምዶ ኣብ መንጎ ህዝብታት ኤርትራን ክልል ትግራይን ብወገን ክልቲአን ሃገራት ምስ ተኻየደ ብልጽግና ነዝተገብረ ምንቅስቓሳት ደው ንምባል ዘለዎ ዓቕሚ ኣኻኺቡ ፈቲኑ እዩ ግን ከዓ ክዕወተሉን ክሰርሓሉን ኣይከኣለን ሎሚ ጽምዶ ኣንፈት ቀይሩ ንሰለስቲኡ ህዝብታት ኣራኺቡ ይርከብ ኣሎ እዚ ትማሊ ኣብ ውሽጢ መሬት ሱዳን ተኻይዱ ዝርከብ ዘሎ ኣገዳሲ ጽምዶን ርክባትን ንድሕንነት ኩሎም ህዝብታት ኣብ ዝብል ቴማ እዩ ህዝብታት ናይ ሰለስቲኡ ሃገራት ንስርዓት ብልጽግና ዕሸል መራሒ ናይቲ ሃገርን ንጹር መልእኽቲ ኣሕሊፎም ይርከቡ ኣለዉ ንሱ ከዓ ነዚ ዞባ ንምህዋኽን ንምርባሽን ተካይዶ ዘለካ ፈተነታት ዓዲ ውዓል ኮፍ በል ህዝቢ እንተደኣ ሓቢሩ ንህዝቢ ክትስዕራ ኣይከኣልን እዩ ዝብል ንጹር መልእኽታት እዩ ሓሊፉ ዝርከብ ዘሎ ኣብ መዕርፎ ነፈርቲ ኣስመራ ምዕቡላት ነፈርቲ ውግእ ከም ዝተራያ ካብ ሳተላይት ዝተላዕለ ስእሊ ገሊጹ ኣሎ እቲ ዝወፅእ ሓበሬታ ብመንገዲ ብወታደራዊ ምንጭታት ዝወፀ ኮይኑ እዘን ሓደሽቲ ነፈርቲ ውግእ J17 ዝዓይነተን ኮይነን ካብ መዕርፎ ነፈርቲ ስዑድ ዓረብ ተበጊሰን ናብ ኣስመራ ብምቕናዕ ኣብ መዕርፎ ነፈርቲ ኣስመራ ክዓልባ ከም ተራእያ እዩ እቲ ወፂኡ ዝርከብ ዘሎ ሓበሬታ ዝገልጽ ስዑድ ዓረብ ኣብ መንጎ ሓይልታት ሱዳን ማለት ዳዕመል ሰሪዒን ሰራዊት ሱዳን ኣብ ዝካየድ ዘሎ ውግእ ምስ ሰራዊት ሱዳን ወይ ከዓ ብኣልቡርሃን ዝምራሕ ሰራዊት ደው ኢላ ከም ዘላ ዝፍለጥ ኮይኑ ዝተፈላለዩ ወታደራዊ ሓገዝ ናብ ሱዳን ከም ትልእኽዩ ዝንገር እዘን መዕርፎ ነፈርቲ ኣስመራ ተራእየን ዘለዎ ነፈርቲ ውግእ ናይ ስዑድ ዓረብ ምናልባት ስዑድ ዓረብ ንሰራዊት ሱዳን ትገብረሉ ዘላ ናይ ኣጽዋር ሓገዝ ናብ ሱዳን ክለኣኻ ኣብ መዕርፎ ነፈርቲ ኣስመራ ዓሊበን ክኾና ከም ዝኽእላየን እቶም ምንጭታት ዝገልጹ ካልኦት ወታደራውያን ተንተንቲ ከዓ ነዘመልኪቶም ኣብ ዝሃብዎ ሓበሬታ ኢትዮጵያ ካብ ዝተፈላለዩ ሃገራት ብሓገዝን ሸመታን ብዙሓት ነፈርቲ ውግእ ትሽምት ስለ ዘላ ኤርትራ እውን ነታ ግዝኣታ ንምውራር ምድላዋት ትገብር ዘላ ኢትዮጵያ ንምምካት ካብ ዝተፈላለዩ ሃገራት ናይ ነፈርቲ ውግእ ጀታትን ከምኡውን ድሮናትን ትገዝእ ከም ዘላ እዘን ሕጂ ኣብ መዕርፎ ነፈርቲ ኣስመራ ዝተረኣያ እውን ኣካል ናይቲ ኤርትራ ትሽምተን ዘላ ነፈርቲ ውግእ ክኾና ከም ዝኽእላዮም ርእይቶታቶም ዘቕምጡ ዘለዉ